عزوز سلامتنا تقبلوا فنويري تي في مكتال تركبوا زخبركم تعذبتنا كم يتمسيو نلومي قدام 10 سنة ساعات 9 مشات زترالو زينا ومستنادو حيزلكم قريبا لكم نمكتالكم بخبر زعدم شام تولدي كم تلمود بغنتاتو فلم كنا ولنتاو لكس دم وحس دم كباي جمر بزبل تيما تخيدو هاجراو مكسوي هوسبيتال حليبت زمناو مسارحتات بمتوصف اغلغلوت يهبال اب فورو اب زرقعت كالات عنا استمزغب عبيت اب محاست عنا حبرتسب العلا استواصو يقبرال سمين كنا وتهدر عوان معبال معباين كم تسرح افليطا اب قماقمايات فرنسا زاقيت مبقسيو بزيت ترى لحقنا دادي ما ياو بكلات خسيتو اب كفل هاجر تكساس بستغير متقعد فوكس برات بوحدو 10 سنوات تقصي هاجراوي محبر ولنتاين لقست دم ايرترا مس هاجراو بانك دمن كالوت نايسرح مشارختن ككايدو صنح غوسغاسات ابايتا زتابعو صيت يركبو خمزلي زغلص لو مستزازمه قنا ولنتاو لكس دم دما مرعيايو ጋዜጠኛ ሳሙኤል ሀብተ ሚካኤል ዘዳለው ጸብጻብ ያሲን ሳልሕ ካርቦይ ቅነ ወለንታዊ ልክስደም በመተሐበባር ሀገራዊ ማህበር ወለንታውያን ለገስደምን ሀገራዊ ባንክ ደምን ውሕስ ደም ካባይ ጅምር ብዝብል ቴማ ካብ 7 ክሳብ 12 ሰነ ተኻይዱ ኣብዚ በምኽንያት 14 ሰነ ሀገራዊ መዓልቲ ለገስደም ዝተኻይደ ቅነ ካብ ዝተፈላልያት ካላት ዝተዋጹ ወለንታውያን አስታት 300 ከረጢት ደም ከም ዝለገሱ ኣብ ሀገራዊ ማህበር ወለንታውያን ለገስት ደም አባል ውደባን ልክስደምን ኢንጂነር በረከት ሀብተጽዮን ገሊጹ ኣብ ሀገርና ዓመታዊ ገምጋም ጠለብ ደም ሆስፒታል ኣብ ሀገር ሳብ 15000 ከረጢት ዝበጽሕ ኮይኑ ውሕስ ቀረብ ደምን ውጽኢት ደምን ምርጋጽ ኣብ ዝካየድ ዓብይ መደብ ሀገራዊ ማህበር ወለንታውያን ለገስት ደም ኤርትራ ዘይናዓቅ አበርክቶ ይገብር ከም ዘሎ አደ መንበር ማህበር ወይዘሮ አለም በርሀ ሓቢራ እቲ ማህበር ኣብ ጎስጓስን ውደባን ዝምስገን ዕማማት የሰላስል ከም ዘሎ ዝጠቐሰት ወይዘሮ አለም ብድሆታት መሳለጥያ ፍታሕ ምዝረክብ ዝያዳ አድማዕ ዕማም ከሰላስሉ ከም ዝኽእሉ አብሪሃ ኣብቲ ቅነ ዝተሳተፉ ወለንታውያን ኣብ ዝሃቦ ርእይቶ ድማ ዝወሰድዎ ተበግሶ ውጽኢት ዝሰረጸ ንቕሓት ምዃኑ ብምጥቃስ ናይ ጎስጓስ መደባት ብዝበለጸ ክድፋኣሉ ኣዘኻኺሮም 14 ሰነ አህግራው መዓልቲ ለገስት ደም በደረጃ ሀገርናን ዓለምን መበል 18 ጊዜያት ተዘኪራ ትውዕላላ ውሽጣዊ ሕማማት ሓፈሻው መጥባሕቲ ጅማውትን ዕጽምትን ከምኡን ሕክምና ሕማማት ቆርበት ቃጸሎን ስንን ዘጠቃልል አገልግሎት ዝህብ ሃገራዊ ሞኮስ ሆስፒታል ሓሊበት ዘመናዊ መሳርሒታት ብምትእታውን ዝጸንሑ ሕጽረታት ፍታሕ ብምርካቡን ጽፉፍ አገልግሎት ይህብ ከም ዘሎ ተሓቢሮም ወኪል ሪና ያናታኒ ዕቢዮን ዘዳለው ዜናው ጸብጻብ ሚካኤል ሓድጎ ቀርቦ ኣብ ከተማ አስመራ ዝርከብ ሃገራዊ ሞኮስ ሆስፒታል ሓሊበት ሓድሽ ዘመናዊ መሳርሒታት ብምዕጣውን ዝጸንሑ ሕጽረታት ብምምልኡን ጽፉፍን ስሉጥን አገልግሎት ክህብ በቂዑ ኣብቲ ሆስፒታል ሓድሽ መሳርሒታት ራጂ አልትራሳውንድ ላቦራቶሪን ካልእን ከም ተኣታተወ ነጸርታ ውሽጣዊ ሕማማት ዘጉልሕ ናውቲ ድማ በዲጂታላዊ መሳርሒታት ከም ተቀየረ ዝሓብር ሓላፊ ምምሕዳርን ፋይናንስን ናይቲ ሆስፒታል አቶ ደበሳይ ሓየሎም እዚ ኣብ ብቕዓትን ኣድማዕነትን ዝወሃብ አገልግሎት ዓብይ ኣስተዋጽኦ ይገብር ከም ዘሎ ገሊጾም ብዘይካቲ ኣብ ዓበይቲ ክፍልታት መደቀሲ ሕሙማት ዝተገብረ ጽገና ሻምብቆታት ጽሩይ ስተማይን ረሳሕ ፈሳስን ብሓድሽ ከም ተቀየረም ኣብ ክፍልታት መጥባሕትን ካልእ ክፍልታትን ድማ ሓደስቲ መስመራት ማይ ይዋደድ ከም ዘሎ ዝጠቐሰ አቶ ደበሳይ አገልግሎት ኤሌክትሪክ ንምውሓስውን ዓባይ ጀነሬተር ተተኺላ ናይ 24 ሰዓታት አገልግሎት ትህብ ከም ዘላ አብሪሁም ኣብቲ ሆስፒታል አገልግሎት ውሽጣዊ ሕማማት ሓፈሻዊ መጥባሕቲ ጅማውትን አዕጽምትን ከምኡን ሕክምና ሕማማት ቆርበት ቃጽሎን ስንን ዘጠቃልል ከም ዝወሃብ ዝገለጸ ዶክተር ሉል ባንተ ይርጋም ኣብ ርስቲ ነቶም ደቂሶም እናተመላለሱ ዝሕከሙ ወቅታዊ ክትትል ሕማማት ሽኮርያ ጸቕጢ ደምን ሕማም ልብን ከም ዝካየድ ከምኡን ሕሙማት HIV ኤድስ ቲብን ወይቦን ግቦ ሕክምናዊ አገልግሎት ከም ዝወሃብን ወርሓዊ መድሃኒት ከም ዝዕደልን አብሪሁም እቲ ኣብ ሃገራዊ ሞኮስ ሆስፒታል ንገብሮ ነበርና ከምዚ ናይ ሊፒድ ናይ ኬሚስትሪ ናይ ታይሮይድ ናይ ካልእ ኩሉ ዓበይቲ ምርመራታት ኣብዚ ሆስፒታል ሓሊበት ከም ዝኸውን ተኣታቲሎ
بتوساخين سلسة زواتات كا نايز أقولقت زي كمان يهب مالتي كاب زوادو زوا ماكل سمينا وقح بحري زخون حماتنا مرمرات فلي مرمرات زي اللي ونعمنا مسؤول نحن أقولقتنا هو مالتي ناي أحدو ناي كفلي راجن إيماجين كا بز حدث مسرحات أتاتي له قد محجي دا إكس راي ديالوج أنالوج زنبرة حجي جن ديجيتال جيرنا لنا مالتي كلا كأزي بروسيسور ليزر بروسيسور كا أتاتينا حجينا تسرح زي أزي سلطون كنت فين غيره مخنياتو إذا هوستال نايتروما ويكاني حركاتنا ناقل سنتر سلازوخانة بوز إكس راي زي اليوم سوا سلازلو نزي حج عبي وزيت هم تيلو مالتي إذا حدث مسارحات ساعات زلو مالتي نا إلكتريك تقام تفتحه بقد 24 ساعة إلكتريك حصلت سبحان نقرأ جنريتر ستاند باي لنا أوتوماتيك نعوز كات السب مالنا نا إلكتريك تقام تفتحه ملو بملو تحجها نصرح زلنا زنا شقاء النايمايكا زيكا مسرتها ولو نقبر لنا مخنياتو ريخا زوجت الحج تقعيت له كله مسنا ماين مسنا مسمر ماين ناي ساين تداربنا نو يودع له مالتي كيلا وشطاو حمامات دكتور يوسف يوحنس حكيم وشطاو حمامات دكتور سولومون سرغن بوغنوم ابت هوسبيتال زنبر حسرتات مملو اب سرحمن وصيتاونتون لعل تراكم زلو حبيروم هوسبيتالنا انتي كل سب زردو حفيشاو مطبحتي عظمي مطبحتي قاصلو كالوت وشطا حماماتن زحكم هوسبيتاليو فلا يبز خفلين عنا نسرحلو كفلي وشطاوي ناي مطبحتي كفلي بقمقم معلتي كاب حموشت اسكع شدشه مطبحتا تكبر زمالتا ورحي كاب 9 اسكع ميتي زغنو حمات مطبحت تكبر لهم بحفشوخا بعمت كاب حدشح زغنو حمات مطبحت تكبر لهم تكبر مطبحتي ببزحي خمس زرعنا يخوينو بوصيت لعل 9 مئتاويت وصيتاو سرح هنا نسرح زيت مهلالا في همامات انتي እንዳኾኑ መጽለው እንዳበዙ ይመጽለው ስለዚህ ዘይተ መሃላላ في همامات ድማ እንዳበዙ ክመጽ ከለው እንታይ እንዳበዛ ይመጽ ሓልክታት ናቶ እንዳሐየለ ይዝመጽ ምናቱም ሓደ ሰብ ሽኮርያ ህማም ከህመም ይኽእል ደም ጸቅጥ ከህመም ይኽእል ህማም ልብ ድማ ብዝተፈላለየ መንገዳት ከህመም ይኽእል ስለዚህ እዘን ህማማት ኣብዚ ግዜ እንዳላዓሉ ዝኸዱ ህማማት ስለዚህ ናቶም ድማ እንዳላዓለ ምኻድ እቲ ሰብ ብግቡ ዘይቆጻጸሮ እንድህር ኮይኑ ድማ ካብኦም ዝመጹ ሓልክታት ይመጹ ስለዚህ ብሰንክ ናይ ህማም ሽኮር ህማም ልብታት ኣማኣቢሎም ይመጹና ናይ ኩሊት ህማም ኣማኣቢሎም ይመጹና ስለዚህ እዚኦም ሰባት ናይ ግድን ኣብዚ አሁን ኣብዚ ትሪያሉ ግዜ ተወሰኑ ህማና ኣለውና ማለት እዩ ደም ጸቅጢ በጉቡ ዘይት ከላኸለው እንደር ኮይንካ ደም ጸቅጥን ኣብ ልብ እቤት የምጽ መወዳታ ድኻም ልብ የምጽ እንደገና ኩሊት ሐሲዩ ድማ ናይ ኩሊት ጸገማት ይኸትልልካ ስለዚህ ኣብ ከምዚ ጸገማት መሰጓነፎም እሶም በጉቡ ካት ዘይ ጉቡ ምቁጽጻር ዘምጾ ሓልኪ ኣብዚ ኣትዮም ከህከሙ ይግበርዮም ማለት እዩ ኣብ ሃገራዊ መወከሲ ሆስፒታል ሓሊበት ኣብ 2020 ልዕሊ 56,000 ሕሙማት ተመላሊሶም لعل 4,000 دما تعقيبهم أقولقلوت كرهبون كلو أسات 4,000 كبيدن قليلن مطبحتي كم تقبر لهم سندات نايت هوسبيتال يردم أب نوزوافرو أب زرقحت كالات عنا استمزقب عبيت أب موحاست عنا حبرة السب العلا استواصو يقبر كم زلو تقليسهم أب تنوزوبا قدمنا سنت كلتا تكالات عنا تراي كم زنبرا زيت غسوها بتريتهم أب زوان زيك سابر حق كابتات زيت تزرقحا كلتا ما أكلات عنا سلست مدبرات عنان كلتا نوضات عنان بتغلال شوعات تكالات كم زلوها يردوم مسفحة معبالا أقلقلت عنا نقحات حبرة السبون بريخيو زبالو توموها بتريتهم أقدمهم هيوات زغسفون أكلات زسنكلون زنبرو بخطابة كجتو زغول حمامات لومي كم توجدوا زدما مرأينا يتي أب مبرخ نقحاتنا فلتون حبرة السب أتكرو استخير سعر 5 أبريهم نسات ما موداتا أباقل قلت زلا أمبولانس مسفحاتنا يتن الزبا اخلتس لزي كونت زملكاتو أكال كل حتاق قبر اللوم تلابيهم كبرت عزبتنا دحرز حصر مساغريت أقراوزينا حيزخ ملسكم يمكتان كتقصلو دقيمة بخبر عدم
ሰሜን ኮርያ ወተሃደራዊ ዓቕማ ካብ ዘለዎን ንምዕባልን ንምዕባይን ከም እትሰርሕ ፕሬዚደንት ሃገር ኪም ጆንግ ኡን ኣፍሊጡ ፕሬዚደንት ኡን ትማል 11 ሰነን ኣዘዝ ሰራዊት ሃገሩ ኣብ ዝሃቦ መግለጺ ኣብ ሓውሲ ደሴት ኮርያ ዝርአ ዘሎ ቅልጡፍ ምቅያራት ወተሃደራዊ ድልውነትካ ከተረጋግጽ ዝደፋፍእ ምዃኑ ኣገንዚቡ ይኹን እምበር ብዛዕባ እቲ ናይ ሰሜን ኮርያ ወተሃደራዊ ውጥን ዝተዋህበ ዝርዝር ሓበሬታ ዛጊት የለን እዚ ከምዚ ኢሉ እንከሎ እቲ መግለጺ ንጎረባብቲ ሃገራትን መሻርክተን ኣሜሪካን ብቐንዱ ድማ ንደቡብ ኮርያ ከሻቕላ ከም ዝኽእል ናይ ቀረባ ተዓዘብቲ ይእምትሎም ሰሜን ኮርያ ኣብ ዝሓለፈ ቀረባ ኣዋርሕ ዘካየደቶ ሓያሎ ፈተነታት ሚሳይል ቅልውላው ሓውሲ ደሴት ኮርያ ብዘተን ምፍታሕ ክካየድ ንፀንሐ ጻዕሪ ኣብ ሓደጋ ከም ዘውድቐያ ደቡብ ኮርያ ትወቅስ ዘላ ነቲ ቅልውላው ንምዕራፍ ኣብ 2018 ኣብ መንጎ ሰሜን ኮርያን ኣሜሪካን ዝተጀመረ ዲፕሎማስያዊ ተበግሶ ነዊሕ ከይሰጎመ ከም እተኾልፈ ኣይርስዕን ኣብ ገማግም ማያት ፈረንሳ ዛጊት መበገሲኡ ብዘይተነፀረ ላሕኩ ነዳዲ ማያዊ ብከላ ከም እተኸስተ ካብቲ ከባቢ ዝተፈነው ዜና ኣረድዩ መንግስቲ ፈረንሳ ነቲ ኣብ ደቡባዊ ሸነኽ ሃገሩ ተፈጢሩ ዘሎ ተርእዮ ንምንጻህ ክልተ መራኽብ ዝሓቆፈ ጉጅለ ክኢላታት ልኢኹ ከም ዘሎ ኣፍሊጡ ክኢላታት ኣካባቢ ፈረንሳ ነቲ ላሕኩ ሙሉእ ብምሉእ ንምንጻህ ነዊሕ ግዜን ገዚፍ ባጀትን ክሓትት ከም ዝኽእል ኣሚቶም ኣለዎም መበገሲ ናይቲ ላሕኩ ንምፍላጥ ምርመራ ይካየድ ከም ዘልዮም ሰብ መዝም ዕቃብ ኣካባቢ ፈረንሳ ገሊፆም ዘለዎም ኣብ ማያዊ ኣካላት ዘጋጥም ላሕኩ ነዳዲ ሓደ ካብ ቀንዲ ጠንቅታት ብከላ ኮይኑ ከም ዘሎ ጸብጻባት ይጠቕሱ ሎሚ 12 ሰነ ኣብ ክፍለ ሃገር ቴክሳስ ሕቡራት መንግስታት ኣሜሪካ ብዝተኻየደ መጥቃዕቲ ፎኪስ ብረት ሁሲያ ዝርከቦም ብውሕዱ 13 ሰባት ከም ዝቆሰሉ ሰበስልጣን ጸጥታ ኣሜሪካ ሓቢሮም መበገሲ ይኹን ፈጸምቲ ናይቲ ኣብ ከተማ ኦስቲን ኣብ ዝርከብ ዕሙር ባራትን ኣብያተ መግብን ዝተፈጸመ መጥቃዕቲ ዛጊት ኣይተፈልጠን ዘሎም ይኹን እምበር እቲ መጥቃዕቲ መቐጸልታ ናይቲ ዋነት ብሕታዊ ብረት ዘስዕቦ ኣብ ዝተፈላለየ ክፍላተ ኣሜሪካ ክካየድ ዝጸንሐ ፍጻሜታት ክኸውን ከም ዝኽእል ግምታት ኣሎም ኣብ ሕቡራት መንግስታት ኣሜሪካ ኣብዚ ዓመት እዚ ብዝተኻየደ ሓያሎ መጥቃዕትታት ፎኪስ ብረት 10 ሰባት ከም እተቐትሉ ጸብጻባት ይጠቕሱ ብሰንኪ ዝተደጋጋሚ ተርእዮታት እዚ ምምሕዳር ጆ ባይደን ዋነት ብሕታዊ ብረት ዳግመ ግምት ክግበረሉ ከም ዝኽእል እዩ ዝእመት ዘሎ ፕሬዚደንት ግዚያዊ መሰጋገሪ መንግስቲ ማሊ ኮይኑ ብ7 ሰነ ቃለ ማሕላ ዝፈጸመ ኮሎኔል አሳሚ ጎይታ ትማል 11 ሰነ ካቢነ ሚኒስተራት መዚዙ ዕልዋ መንግስቲ ናይ ዝፈጸመ ጉጅለ ሰራዊት ኣባላት ሚኒስተራት ምክልኻል ጸጥታን ሃገራዊ ዕርቅን ኮይኖም ከገልግሉ ተመዚዞም ኣለዉ ኣብ 2020 ኣንጻር መንግስቲ ማሊ ንዝተኻየደ ህዝባዊ ናዕቢ ዝመርሐ ቾጉዌል ማይጋ ከም ቀዳማይ ሚኒስተር ግዚያዊ መሰጋገሪ መንግስቲ ኮይኑ ከገልግል ከም እተመዘ ዝዝከር እዩ ኣብ ማሊ ዕልዋ መንግስቲ ዝፈጸመ ወተሃደራዊ ጉጅለ ኣቐዲሙ ንዝመዘዞም መራሕቲ ግዚያዊ መሰጋገሪ መንግስቲ ብ25 ግንቦት ካብ ስልጣን ብምእላይ ነዚ ሓድሽ መሰጋገሪ መንግስቲ ካቆም ዝተገደደ ጸጥታን ምርጋን ማሊ ንምርጋጽ ምዃኑ ገሊጹ እዚ ንኣባላት ናይ ወተሃደራዊ ጉጅለ ቀንዲ ተቃዋሚ ፖለቲካውያን ሰልፍታትን ሲቪላዊ ሕብረተሰብን ዘጣመረ ሓድሽ መንግስቲ ኣብ ምርጋጽ ተግባራውነት ናይ ለውጢ ሓሳባት እጃሙ ከም ዘበርክት እዮም ዜጋታት ሃገር ዝገልጹ ዘለዉ መራሕቲ ሩስያን ኣሜሪካን ዝመጽ 16 ሰነ ኣብ ከተማ ጀኔቫ ስዊዘርላንድ ቀጥታዊ ርክብ ከካይዱ ቆጸራት ተታሒዙ ኣብ ዘለወሉ ዝምድና ክልቲአን ሃገራት ኣብ ዝተሓተ ደረጅኡ ከም ዝርከብ ፕሬዚደንት ቭላድሚር ፑቲን ሓቢሮም ፕሬዚደንት ፑቲን ትማል 11 ሰነ ምስ ማዕከናት ዜና ኣብ ዘካየዱ ቃለ መሕተት እዩ ንህልው ኩነታት ዝምድና ክልቲአን ሃገራት ዝምልከት ሰፊሕ መብርሂ ሂቡ ፕሬዚደንት ኣሜሪካ ጆ ባይደን ብወገኑ ብ9 ሰነ ኣብ ብሪጣንያ ብዝሃቦ ጋዜጣዊ መግለጺ ሃገሩ ምስ ሩስያ ዘለዋ ዝምድና ርጉእን ክትንበዮ እትኽእልን ክኸውን ከም እትደልዩ ኣነጺሩ በዚ ድማ እቲ ድሕሪ ሳለስቲ ዝካየድ ቀጥታዊ ርክብ ክልቲኦም መራሕቲ ኣብ ምትህድዳእ ተፈጢሩ ዘሎ ምትፍናን እጃሙ ክጻወት ትጽቢት ከም ዝግበር ተንተንቲ ህልው ኩነታት ይገልጹ መንግስቲ ጋና ትማል 11 ሰነ ኣብ ሰፊሕ ክፋል ተሃገር ሰፊሕ ናይ ምግራብ መደብ ከም ዘሰላሰለ ተቃሊሑ ኣብቲ ፕሬዚደንት ናና አኩፎ አዶ ዝተሳተፎን ዓመታዊ ክካየድ ተወጢኑ ዘሎን መደብ ልዕሊ 5 ሚልዮን ኣግራብ ከም እተተኽለ ተገሊጹ ማዕከናት ዜና ጋና ኣብ ዝሃቦ መግለጺ እቲ ብልዑል ተሳትፎ ዝተኻየደ መደብ ኣብ 16 ዞባታት ተሃገር ከም እተተግበረ ኣቃሊሐን እቲ መደብ ባህሊ ምግራብ ኣብ ምስራጽን ዜጋታት ከባቢኦም ናብ ሓምላይ ንምቕያር ንምትባዕን ዝዓለመ ምዃኑ ተሓቢሮም
نسعى استرالو زيناو مستنادون مزام كندت باتو كدق مالكم كان ولا انتالوك سدم وحسدم كابا يجمر بزبل تيما تخيل هاجراو موكوس هوسبيتال حالي بالزمناو مسارحيتات بمتتاو صفا قلبلوت يهبالو اب فورو اب زرقه تكالات عنا استمزقب عبيت امو حاست عنا حبرت سبع ولا استواصو يقبلالو سمين كوريا وتهدر عوان معبال معباين كم تسرح عافريتا اب قما قمايات فرنسا زاقيت مبقسيو بزيتنا تسر الحكونا نادي ما ياو بكالات تخسيتو اب كفل هاجر تكساس بس تخير مدقعت فوكس برت بوحد 10 سبات بقسيو نسعى استر لو حفشاو زينا مسنادو ابزازي ملو زغصل مدبات ارتي وقت كاتو العدب